እዚ ከመይ ዝመሰለ ከልቢ እዩ እዚ? ከምዚ ከልቢ እዚ የለን። ሃድን ግደፎ እንዶ ገለ ኢሉ ሸይጡሉስ ምስ ወሰዶ ክሃድኑ ኢሎም ጣሕ ምስ ኣበለ እቲ ከልቢ ሃዲሙ ገዛ ተመሊሱ። እዚ ወዲ ተፃዊቱለይ ከልቢ ሃድን ኢሉሲ መሊስዎ ናብኡ። ስማዕ እስከ እንታይ ኢኻ እስኻ? ከልቢ ሃድን ኢለካ እዚ ዝተሸጠለይ ተኹሲ ርእዩ ዘይፈልጥ? እዋ ሓቅኻ ሳባ እያ ዘይነገርኩኻ። እዋ ሳስ ኣይነገርኩኻ። እንታይ ኢኻ ትገብር መስለካ? ኣብ መርዓ፣ ኣብ ጥምቀት፣ ስምያት፣ ኣብ ገለ ተኹሲ ኳሕ ይግበር እዩ። ቀደም ይትኮስ እዩ ነይሩ። ኣብኡ ኢኻ ተልምዶ ገለ ኢልዎ። ሕጂ ወስዶ ንሱ። ተኹሲ ኳሕ ክብል ከሎ ኩሉ ግዜ ከዓ ምስቲ ኣብ ናይ መርዓ ተኮይኑ ወዮ፣ ወዮ፣ ወዮ ብላ እየን እተን ኣንስቲ። እንደገና ኣብ ስምያ ኸይድ ኳሕ ኣብል ወዮ፣ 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 ወዮ። ኣብ ብዙሕ ከምኡታት ወሲድዎ። ድሕሪ ክንደይ ኦሮማይ ሕጅስ ተኹሲ ለሚዱ ኢሉ ወሲድዎ። ከይዶም ኣብ በረኻ ጣሕ ምስ ኣበለ እቲ ከልቢ ወዮ፣